ኣብ ተፈላለዩ ኩርናዓት ዓለም ኮይንኩም ነዚ ቻነል ትከታተሉ ሰላምታ ይብፃሕኩም እናበልኩ ንሎማዓንቲ ከምቲ ልሙድ ሰሙናዊ ፎሬክስ ማርኬት ኣናሊሲስ ሒዘ መፅእ ኣለኹ ክሳብ መወዳእታ ድማ ምክትታልኩም ብኣኽብሮት ይዕድም ቅድሚ ናብ ቴክኒካል ምሕላፍና ፋንዳሜንታል ብዙሕ ናይ ንፎሬክስ ወይ ድማ ብሓፈሻዊ ነቲ ፋይናንሻል ማርኬት ክሰሉ ዝኽእል ዜናታት ኣለና ሓደ ካብኡ መፅእ ዘሎ ሰሙን ኤንኤፍፒ ወይ ድማ ናም ፋርም ፔይሮል ተባሂሉ ዝፅዋዕ ዓርቢ ኣብታ ቀዳመይቲ ዓርቢ ናይታ ቀዳመይቲ ወርሒ ዝካየድ ማለት እዩ ኤንኤፍፒ መዓልቲ ኣለና ከምኡውን ናይ ዩሮ ናይ ካድ ዝኣመሰሉ ኢንተረስት ሬት ወይ ድማ እቲ ናይ ወለድ ዳታ ዝወፀሉ ሕልፍ ሕልፍ ኢሉ ድማ እቶም ናይ ባንክ ሲኦ ወይ ናይ ባንክ ሓለፍቲ ዝዛረብሉ እዩ ስለዚ ኣብ ማርኬት ቁሩብ ቮላታይል ዝኾነ ሰሙን ክንርኢ ኢና ማለት እዩ ጎኒ ጎኑ ድማ እቲ ትራምፕ ዝገብሮ ዘሎ ናይ ታሪፍ በቲ ናይ ቤት ፍርዲ ናይ ተዓዲ ተቐባልነት ክረክብ ከይረክብ ዘሎ ክርክር ተፈላለዩ ነገራት ማለት እዩ ከምኡውን ኣብ ናይቲ ስቲል ኤንድ እትዮም ናይ ሜታልስ ኢምፖርት ዝግበሩ ናብ ዩኤስ ማለት እዩ ናይ 50% ታሪፍ ኣውጅሎ እዚ ድማ ዩሮፕ እንታይ ዓይነት ሪኣክሽን ክገብሩ እዮም ኣዝዩ ተርባፅ ሰብ ዝፅበዮ ዘሎ ማለት እዩ እንታይ ዓይነት ኣብ ናይ ኣሜሪካ ድማ እንታይ ዓይነት ውሳነ ክወስዱ እዮም ማለት እዩ ስለዚ እዛ ትመፅእ ዘላ ሰሙን ፋንዳሜንታል ዝምልከት ኣዝያ ወሳኒት ዝኾነት ሰሙን እያ ማለት እዩ ካልእ ጎኒ ጎኒ እውን ጂኦፖለቲክስ ድማ ከም ዝርአዮ ዘለና ናይ ጋዛን እስራኤል ኣብ መዕለቢ ኣይበፅሐን ሓድሽ ምትፍናን ይመፅእ ኣሎ ከምኡውን ካልእ ናይ ቻይና ምስ ታይዋን ኣሜሪካ ምስ ቻይና ዝኣመሰሉ ማለት እዩ ተፈላለየ ነገራት ጂኦፖለቲክስ ይኽሰቱ ኣለው ከም ኢንቨስተርስ ወይ ድማ ትሬደርስ ድማ ነዚኦም ብዕምቆት ምክትታል ከድልየና ማለት እዩ ነዚኦም እንዳረኣና ኣብቲ ቴክኒካል ግን እንታይ ክመስል እዩ ማርኬት ሓቢርና ንራዮ ከምዚ ንሪኦ ዘለና ዲኤክስዋይ ወይ ድማ ዶላር ድሕሪ ዳርጋ ኦልሞስት 5 ማንዝ ካብ ጃንዋሪ ጀሚሩ ነዊሕ ውድቀት ኢና ንሪኦሉ ዘለና ሕጂ ግን ኣብዚ ዝሓለፈ ወርሒ መይ ማለት ብዚ ሒዝናያ ዘለና ወርሒ ድሕሪናዮ ዳርጋ ካብ ጃንዋሪ ጀሚሩ እዚ ብምሉእ እዚ ወሪድዎ ዘሎ እዩ ሕጂ ኣብዚ ዝሓለፈ ወርሒ ግን ኣብዚ ሒዝናያ ዘለና ኦልሞስት ተወዲያ ማለት እዩ ማርኬት ሙሉእ ኣብ ሬንጅ ወይ ድማ ኣብ ኮንሳሊዴሽን ክኣቱ ንሪኦ ኣለና ማለት እዩ ስለዚ እዚ ናይ ዲኤክስዋይ ኣብ ኮንሳሊዴሽን ምእታው ናይ ዲኤክስዋይ ኣብ ኮንሳሊዴሽን ምእታው ቁሩብ ነዚ ዝመፅእ ዘሎ ሰሙን ወይ ድማ ነዚ ዝመፅእ ዘሎ ወርሒ ሓደ ናይ ማርኬት ሪኣክሽን ወይ ድማ ትረንድ ክንርኢ ትፅቢት ኣለኒ ማለት እዩ ብሕፅር ዝበለ ሕጂ ከም ዝንሪኦ ዘለና ዲኤክስዋይ ኣብ ናይ ቢት ሪቨርሳል ፓተርን ፎርም ይገብረልና ኣሎ ስለዚ 99.6 ናይዚ ኤርያ ዚ ብሬክ ኣውት ዊ ሜይ ሲ ቡሊሽ ዲኤክስዋይ ማለት እዩ 99.6 ናይ ስትራክቸር ዚ ብሬክ ኣውት ቡሊሽ ኮንቲኒሽን ክንርኢና እዚኣ ክሳብ ትመፀልና ግን ክንፅበይና ማለት እዩ ኦፍኮርስ እቲ ኢልናዮ ዝፅናሕና ናይ ፋንዳሜንታል ነዚ ማርኬት ድራይቭ ክገብሮ ይኽእል እዩ ብድሕሪ ድማ እዚ ኣሰት እዚ ኦል ደ ዌይ ክሳብ ኣብዚ ከምኡውን ናብዚ እናበለ ኦል ቡሊሽ ናይ ምኻድ ተኽእሎ ክንረክብ ኢና ማለት እዩ ከንፃሩ ከዓ 99.2 ምክንያቱ ኣብዚ ኣዝዩ ኣገዳሲ ዝኾነ ናይ ደማንድ ኤርያ ፎርም ገይርልና ኣሎ 99.2 ብሬክ ኣብ ዝገብረሉ ድማ ኮንቲኒሽን እቲ ሴል ኦፍ ናቱ ክቕፅል እዩ ማለት እዩ እዚ ምስቲ ፋንዳሜንታል ከምኡውን ጂኦፖለቲክስ ክንብሎ ፅናሕና ምስ ኩሉ ዝተኣሳሰር ማለት እዩ ኦቨርኦል ግን 99.6 ብሬክ ኣውት እንድሕሪና ኦል ደ ዌይ ቡሊሽ ክንሕዝ ኢና ዶላር ቡሊሽ ማለት እዩ እዚኣ ክሳብ ዘይረኣና ግን ዶላር ኢት ሜይ ኮንቲኒው ቱ ደ ዳውን ሳይድ ስለዚ ዲኤክስዋይ ከምዚ ኢሉ እንከሎ ናብ ጂዩ ክንመፅእ ኢና ጂቢፒ ዩኤስዲ ሓደ ካብቶም ዝበለፁ ሰጣብ ናይ ዝመፅእ ዘሎ ሰሙን እዩ ድሕሪናዮ ዳርጋ መይ ብምሉእ ኣዝዩ ሕጉስ ዝኾነ መይ እዩ ኣሕሊፉ ጂቢፒ ዩኤስዲ ከም ዝርአዮ ዘለና ካብ ዕለት 12 መይ ጀሚሩ ልዕሊ 400 ዝኸውን ፒፒዩ ንላዕሊ ክኸይድ ቀኒ ማለት እዩ ሕጂ እንድሕር ርኢናዮ ግን ፕራይስ ናይ ሪትሬስመንት ንርኢ ኣለና ማለት እዩ ስለዚ 1.3453 ናይዚኣ ኤርያ እዚኣ ብሬክ ኣውት ኦል ደ ዌይ ሾርት ፖዚሽን ክንርኢና 1.3453 ማለት እዩ በንፃሩ ድማ ፕራይስ ቡሊሽ ኮንፈርሜሽን ካንድል ኣብዚ እንድሕሪ ሂብና
ستوب لوس نحنا بيلو غيرنا باي بوزيشن كنأتينا زعبي باي ناي جي بي بي اس دي جن 1.35 زي بريك اب تخونلو 1.35 بريك اب تخونلو all the ways market زي bullish كخيدي ستوب لوس بيلو غيرنا دما باي كنحزينا مالتي سلازي جي بي بي اس دي 1.35 اتزعبي ناي باي توريتوري وي ناي باي اريا بخالق دما ابز بولش كونفرميشن تهيبنا اجريسيف انترست ستوب لوس نحنا بيلو غيرنا باي بوزيشن كنحزن خلينا 1.3453 نايزا ستراكشر زي بريك اوت جن all the way سيل بوزيشن كنحزينا ماركت دما ناب 1.31 ناي مورات تخلو زلا على لو معناتو ابزي امبالانس ماركت ستراكشر لنا سلازي برايس نزي ميتيجيت نمغبار ناي مورات تخلو كله مالتي جي بي بي اس دي حنت كابتن زبلصا نزي مسدل سومون كونيا مالتي بفلاي دماتي فاندامنتال كم زرانيا ازي بزح فاندامنتال ايفنتس سلا زلنا مالتي كزلنا نريو اسد جي جي يو كون جي جي دما حرينا ازيو وسانه زخونه ازي اقداس زخونه بولش ترند لاين ريتست جراتلنا زلا حجنتا كنصبينا كاب جي بي واي دما 994 نايزا ستراكشر زي بريك اوت all the way باي بوزيشن كرينا 294 مالتي زي ستراكشر زي بريك نحرجراتنا all the way ماركت لزي ناي بريفيوس زنبر هاي ميتيجيت ناي مقبار تخلو كلوي بنصارو دما 293 زي ستراكشر زي بريك نحرجراتنا دما ترند لاين كومون دماند اريا نحنا كومون اريا اوف فاليو كلهم بحسب بريك يخونالو برايس دما all the way نا 284 ناي مورات تخلو كلو ناي مالتي زياون لك كمتا ناي جي بي بي اس دي حنتي زبلصت سيت اب نايزي سومونيا مالتي حرينا ازيا بلستي سيت اب يزلاتنا كاتسيلنا نريو اسيت يورو اس دي بزح اكتي اقداسي اريا يكونتن زلا كليك كمتناي بعل جي جي اند جي يكونتن جن اوفر اول 1.13 زي اريا زي بريك اوت نحرينا باي بوزيشن كنحزينا مالتي نايزا بريك اوت all the way بولش ناي مغات تغلي جن يورو ناي انترست ريت ناتوم داتا زوصلي انترست ريت ناي مقراط دما دارغا لعل 9% انترست ريت قرص يورو سلازي انترست ريت ندحر قريصوم دما بنيجاتيف افكت تغبرو نزي اساتزي سلازي يورو يو اس دي شورت ناي مغات تغلو زلا على probability لو مالتي سلازي 1.13 زي ستراك 1.13 زي ستراكشر دي بريك نحريراتو دما ستريت اوي ويل كيس 1.12 بتصيحه مالتي سلازي زلا على probability لو مستي انترست ريت ناي مورات تغلو زلوم كابزنا بزن حرينا دما almost لعلي 100 بي بي زلنا مالتي سلازي ازي دما ابنا انا واتشن ليست نتوا حنتي زبلصت سيت اب يا مالتي كاتلنا نريو USD card اوكي USD card بناي higher time frame نحرمتيناو ذا asset زي slowly باي بوزيشن ازيو ديسنت زغونه بولش ترند زلنا حجي دما مسيو زلو ماركت نحرينا ستيل ابنا هنا اريا اوف فاليو كومون ابنا هنا ترند ريسبكت غيرلنا لو مالتيو سو ذا asset زي بزخونه منقدي بولش كونفرميشن كاندل طرحنا كنسبب زيا نايز بولش كونفرميشن كاندل نحريبنا دما all the way باي ناي مخات تخلو كلو ناي مالتي سيل بزح سيل نبلولو منقدي دارغا يلن ماركت زي مولو بمولو برايس ريسبكت غيرلنا لو بولش كونفرميشن رخيبنا نباي انترانا زبلصاي مالتي سيل اوف كايده خليو جن ካልኦት ሴል ንብሎም ፓየር ስለ ዘለውና ነዚያ አሰዚያ ግን ብዝኾነ መንገዲ ቡሊሽ ኮንፈርሜሽን ንድሕር ፎርም ጌራትና ስቶፕ ሎስ ናህና ቢለው ጌርና አስ ስዊን ንነዊሕ ባይ ክንሕዛ ንኽእል ኢና ማለት እዩ ኦኬ ቀፂልና ንሪኦ ኣሰት ጎልድ ድሕሪናዮ ሙሉእ ናይ ዳውን ትረንድ ቻነል ፎርም ጌርልና ዘሎ ሕጂ ድማ ምዚ ክንዛረበሉ ፀናሕና ናይ
ፋንዳሜንታልስ ብዙሕ ትቐንዲ ተነቃፊ ወይ ድማ ተጸላዊ ዝኾነ ኣሰት ጎልድ ማለት እዩ ብዝኾነ መንገዲ 3305 ናይዚያ ብሬክኣውት እንድሕሪና ስትሬት ኣዌይ ባይ ፖዚሽን ክንሕዚና ማለት 3305 this is our buy 3305 ናይዚያ ብሬክኣውት straight away market it will give us aggressive bullishness 3305 break የገበረ ብዝኾነ መንገዲ ጎልድ ባይ ፖዚሽን ኣይክርየኒና 3305 break out ግን ነዚ ዞን ዝ ብሬክ ገብረልናይ at the same time እዚ ሙሉ ናይ ዳውን ትሬንድ ደለ ቻነል ውን ብሬክ ኾነልናይ ማለት እዩ ብድሕሪኡ እዚ ማርኬት ዚ ኦል ደወይ ከይዱ ነዚ ኦል ታይም ሃይ ነዚ 3500 ናይ ምስዓም ተኽእሎ ዝለዓለ ኣለዎ ማለት እዩ ሕጂ ተሓብ ሕሰብ ዝበለ 3305 ብሬክ ይረአና ዝኾነ ባይ ፖዚሽን ከይንሕዝ ኣብ ጎልድ ኦኬ በንሳሩ ድማ እዛ ኣሰት እዚ 3285 area ናይዚያ ብሬክ ኣውት all the way market it may dump ናብ 3127 ነዚያ ኤሪያ እዚያ ሚቲጌት ንምግባር እዚ ግን it is ዳርጋ ሬር ማለት እዩ ምክንያቱ ንምንታይ ሬር ብል ኣለኹ እቲ ዘሎ አንሰርቴን ነገራት ዳርጋ ብሙሉኡ ንቡር ዘይኮነ ተርእየታት ዝረአ ዘሎ ማለት እዩ ጂኦፖለቲክስ ክኸውን ይኽእል እቲ ናይ ታሪፍ ኩናት ክኸውን ይኽእል ተፈላለዩ ነገራት ማለት እዩ ስለዚ ዝለዓለ ፖቴንሻል ኣለዎ 3305 ብሬክ እንድሕር ገይሩ እዚ ማርኬት እዚ ኦል ደ ዌይ ባይ ናይ ምኻድ ማለት እዩ ስለዚ ዝለዓለ ፕሮባቢሊቲ ማለት እዩ ባይ ናይ ምኻድ ዝለዓለ ፕሮባቢሊቲ ኣለዎ ግን ንሕና ኩሉ ግዜ we have to trade what we see not what we think 3285 ብሬክ ኣውት ድማ ሴል ፖዚሽን ክርኢና ስቶፕ ሎስ ናና ኣባብ ጌርና ኦል ደ ዌይ ክሳብ 3127 ናይ ጎልድ እዚኣ ትመስል መወዳእታ ንሪኦ ኣሰት ኦኬ መወዳእታ ንሪኦ ኣሰት BTC ቢትኮይን ከምዚ ንሪኦ ዘለና ኣዝዩ ሕጉስ ዝኾነ ኣፕሪል ይሕሊፉ ማለት እዩ ወርሒ 4 እቲ ዝበለፀ ፐርፎርማንስ ናይ ቢትኮይን ዝተረኣየሉ ማለት እዩ ዝንድሕሪና ሕጂ ድማ እዚ ዝሓለፈ ወርሒ መይ ዳርጋ ፕራይስ ሪትሬስመንት ንርኢ ኣለና as we can see ሕጂ እንታይ ክንፅበይና from ቢትኮይን ኣብዚ ኣዝዩ ቢዩቲፉል ዝኾነ ኤሪያ ኦፍ ቫሉ ፎርም ገይርልና ኣሎ ማለት እዩ 105 ብሬክ ኣውት 105 ብሬክ ኣውት ባይ ፖዚሽን ክንሕዚና ክሳብ 111 ክሳብ ኣብዚያ ማለት እዩ በንፃሩ ድማ 103.3 ኤሪያ 103.3 ኤሪያ ናይዚያ ብሬክ ኣውት straight away Bitcoin 93.4 it will hit زين كلتين أزيا بلست زغنت ستا بيازلا مالتي أزيا بلستيا 205 بريكير أنا بيتكوين بزغنا من قدي باي بوزيشن كاين حز ناي 205 بريك أوت كن إز ماركت زي straight away نام 211 كدي بمالتي ستوب لوس نحنا بيلو جرنا باي بوزيشن كن حزينا انصارو دما 203.3 زي استراكشر زي عند حربري جيرنا دما إز ماركت زي ستوب لوس نحنا أباف جيرنا سيل بوزيشن كن حزينا all the way كساب 94 around 94 مالتي كساب جاء اريا زي تارجت مقبر ስለዚህ እዚያውን ሓንቲ ዝበለሰት ሰታፕ ናይዚ ድመጽእ ዘሎ ሶሙንያቶም ክሪፕቶ ትሬድ እትገብሩ ማለት እዩ ኦቨርኦል ነሶሙን ዚን ዝመጻኹ ኣዝየን ብሉጻት ሰታፕ ነዚን ይመስላ ኩልና ካብኹም ዝድለንታዩ ሪስክና ማኔጅ ንግበር ንኩልና ድማ ሰናይ ናይ ትሬዲንግ ሶሙን እናተመነኹ ብኻልእ ቪድዮ ብኻልእ ትሕዝቶ ክሳብ ዝምለሰኩም ሰሰናዩ ቻው